الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ብዛዕባ ናይ ተውሒድ ሒዝናዮ ዘለና ንዑ ኢና ንቕጽል ዘለና። ኣብቲ ዝሓለፈ ግዜ ኣገዳስን ክፍለጥ ዘለዎን ክንጥንቀቐሉ ዘለናን ጉዳይ ብዛዕባ ናይ ኒፋቕ ተዛሪብና ነይርና። ኒፋቕ፣ ሙናፍቕ ዝበሃል እንታይ እዩ? እንታይ እዩ ኸቲ ኒፋቕ? ኣስባብ ናቱ ኸ እንታይ እዩ ዝብል ኩሉ ብትንታኒኡ ርኢና ነይርና ማለት እዩ። ጠብዓን፣ ካብቲ ክፍልታት ናቱ ከምቲ ኣብ ዝሓለፈ እውን ጠቒስናዮ ዝነበርና ንረሱል ሰለላሁ ዐለይሂ ወሰለም ምሕሳው ወይ ገለ ካብቲ ረሱል ዐለይሂ ሰላቱ ወሰላም ሒዞሞ ድመፁ ንዑ ሓሶት እዩ ክትብል፣ ጥራሕ ሓሶት እዩ ክትብል እውን እንደይኮነ ብቑድ ኣረሱል ሰለላሁ ዐለይሂ ወሰለም፣ ንረሱል ሰለላሁ ዐለይሂ ወሰለም ምጽላእ ወይ ድማ ገለ ካብቲ ሒዞሞ ድመፁ ረሱል ሰለላሁ ዐለይሂ ወሰለም ምጽላእ፣ ከምኡ እውን እቲ ዝዓበየ ሕማቕ ባህሪታት ናይ ሙናፊቕ እንታይ እዩ? እቲ እስልምና ክህሰይ ክጉዳእ እንከሎ ይሕጎሱ፣ እስልምና ክዕወት ክዓቢ እንከሎ ድማ ይጸልኡ ማለት እዮም። ኒፋቕ ክልተ ክፍሊ ከም ዘለዎ ኣብ ዝሓለፈ እውን ጠቒስና ማለት እዩ። ኒፋቕ እዕቲቃድ ኣሎ፣ ዓመል ኣሎ። እዕቲቃድ ማለት ናይ እምነት እዩ። እዚ ናይ እምነት ኣብ ክሕደት እዩ ዘውድቐካ ማለት እዩ። ምኽንያቱ ውሽጡ ግዳሙ ዝተበላሸወ ነገር እዩ። እምነት የብሉን፣ ብግዳሙ ግን ኣስላማይ እየ ይብል ማለት እዩ። ገለ ተግባራት ግን ኣሎ፣ ኣንዋዕ ናይ ኒፋቕ እዩ፣ ኒፋቕ እዩ ተባሂሉ ኣብ ሸሪዓ። እዚ ወላ እኮ ካብ እስልምና ኣየውፅኣካ ደኣ እምበር ዓብይ ሓደገኛ ከቢድ ዝኾነ እዩ፣ ዘንቡ ዓብይ ስለ ዝኾነ እዩ ድማ ኒፋቕ ተባሂሉ ዘሎ ማለት እዩ። ከምቲ ነቢ ሰለላሁ ዐለይሂ ወሰለም ዝበልዎ ኣየቱል ሙናፊቕ፣ ምልክት ናይ ሙናፊቕ ስኒ ሰለስተ ኣለዋ ኢሎም። ኢዛ ሐደሰ ከዘብ፣ ክዛረብ እንከሎ የክዚብ፣ ይሕሱ ማለት እዩ። ወኢዛ ወዐደ ኣኽለፍ፣ ሓደ ቆጸራ ኣትዩ ድማ ይጠልም ማለት እዩ። ወኢዛ እቱሚና ኻን፣ ሓደ ኣማና ተዋሂቡ ድማ ኣማንኡ ድጠልም ማለት እዩ። እዚ ኣብ ሪዋየት ኣልቡኻሪ ወሙስሊም ዝርከብ ማለት እዩ። እምበኣር ብጥቕልል ዝበለ ብሓፈሽኡ እዚ ኒፋቕ እዚ፣ ኣብ ውልቀ ሰባት ይኹን ከምኡ ድማ ኣብ ህብረተሰባት ዓብይ ሳዕቤን ዓብይ ጠንቂ እዩ ዘለዎ ማለት እዩ። ኒፋቕ ሓደገኛ ዝኾነ እዩ ኣብ ሙጅተማዕ ኣብ ህብረተሰብ ክህሉ። ጽፉፍ ህብረተሰብ ክኸውን ኣለዎ። ኣማንን ዘይኣማንን ክልለይ ኣለዎ ማለት እዩ። እቶም ዘይኣመኑ ብውሽጢ ጽልኢ ናይ እስልምና ዘለዎም ምስቶም ኣሚንና ኢና ዝብሉ ምስኣቶም እንተ ደኣ ኮይኖም ኩላ ግዜ ከድክምዎምን ከስንፍዎምን ኢኻ ትሪኦም ማለት እዩ። ስለዚ እዚ ዓይነት እዚ ባህሪ ዘለዎ ሰብ ኣወለን ቶባ ክብል ኣሎ፣ ናብ ረቢ ክምለስ ኣለዎ ማለት እዩ። ኣላሁ ስብሓን ወተዓላ ኸሊቑካ፣ ኣላህ ስብሓን ወተዓላ ጥዕና ሂቡካ፣ ኣላህ ስብሓን ወተዓላ ሽሻይ ሂቡካ ዘሎ ነዚ ተዋሂብካዮ ዘለኻ ንረቢ ኣመስጋኒ ኣማኒ ደኣ ክትከውን እምበር ደለካ ብውሽጥኻ ጽልኢ ክህልወካ ናብ እስልምና ናብ ረሱል ሰለላሁ ዐለይሂ ወሰለም የብሉን ማለት እዩ። ስለዚ እዚ ኒፋቅ እዚ፣ ሰዋ ናይ እምነት ይኹን ወይ ድማ ናይ ተግባር ብዙሕ ኣበራት ብዙሕ ጠንቅታት እዩ ዘለዎ ማለት እዩ። ኣወለን ካብቲ ቀንዲ ጠንቁ እንታይ እዩ? خروج الإنسان من الإسلام إذا كان نفاقه اعتقاديا። ናይ እምነት ኒፋቅ እንተ ደኣ ኣለዎ ኮይኑ ብውሽጡ ዘይኣመነ ብግዳሙ ኣማኒ ዝመስል ብውሽጡ ኩፍሪ ደሎ፣ ነስኣሉላህ ሰላመተ ወልዓፍያ፣ ብግዳሙ ኣስላማይ ዝመስል፣ እዚ ዓብይ ጠንቂ እዩ፣ በል ሓደገኛ እዩ። ምኽንያቱ ካብ እስልምና ብቐዳምነት ወፂኡ ኣሎ ማለት እዩ። ከምኡ እውን ኣብ ሓዊ ጀሃነም ይሰፈሩ፣ مع ثبوت أشد العذاب في حقه። ኣብ ሓዊ ጀሃነም ምስ ኣተወ ድማ እቶም ከሓቲ፣ ከሓቲ ስለ ዝኾኑ ክልተ ገጽ ስለ ዘይነበሮም ናቶም ከቢድ መቕጻዕቲ ኣለዎም። እዚ ድማኒ ኣምሳሊ ክልተ ገጽ ሒዙ ክልተ ነገራት ደገላብጥ ስለ ዝነበረ ድማኒ ትሕቲ እቶም ከሓቲ ድማኒ ኣብኡ ኣትዩ ድማኒ ብርቱዕ መቕጻዕቲ ይወስድ ማለት እዩ። ولهذا ربنا عز وجل ከምቲ ኣብ ሱረት البقرة ዝበሎ إن المنافقين في الدرك الأسفل من النار ولن تجد لهم نصيرا። እቶም ሙናፊቂን ኣብ ሓዊ ጀሃነም ክኣትዉ ከለዉ ደርክ ኣልኣስፈል፣ ሊኣኑ ጀና ደረጃት እዩ ዘለዎ፣ ጀሃነም ድማ ደረካት፣ ንታሕቲ ንታሕቲ ዝኸይድ ደረክ ይበሃል ማለት እዩ። ንላዕሊ ዝኸይድ ድማ ደረጃታት ኣለዎ። ሰብ ጀና እቲ ሓደ ማሻኣላህ ኣብዚ ትሪኦ፣ እቲ ሓደ ልዕሊኡ ትሪኦ ማለት እዩ። ወሊሃዛ ነቢ ሰለላሁ ዐለይሂ ወሰለም ኢሎም፣ እቲ ሓደ ካብቲ ሓደ ፍልልዩ ከምዚ ኮኾብ ክትሪኣ ከለኻ ላዕሊ ትሪኣ፣ ርሕቀት ናታ ነዊሕ ስለ ዝኾነ ማለት እዩ፣ እምበር ንእሻ ስለ ዝኾነት ኣይኮነን። ክንድኡ ርሕቀት ኣለዎም ማለት እዮም። እቶም ሰብ ጀና ንላዕሊ ንላዕሊ እዮም ዝኸዱ ማለት እዮም። ማሻኣላህ ኣብ ድላዓለ ደረጃ እቶም ድላዓለ ኢማን ዘለዎም ይሰፍሩ ማለት እዮም። እዞም ሙናፊቂን ድማ እቶም ኩፋር፣ እቶም ሕማቕ ዝገበሩ፣ እቶም ጸይቂ ዝገበሩ ክቕጽዑ እንከለዉ ንታሕቲ መጨረሻ ኣብ ታሕቲ ደኣቱ ከም መን እዩ እንተ ደኣ ኢልካ ድማ ሙናፊቅ እዩ። ምኽንያቱ ረብና ዓዘ ወጀል ፊ ደርኪ ልኣስፈሊ ሚነ ናር ኢሉ ማለት እዩ። ከምኡ ድማ እዚ ናይ ኒፋቅ እዚ ካብቲ ጠንቂ ናቱ ኣን ዩስቢሐ ልኢንሳን ሙተሲፈን ቢኣስዋኢ ሲፋት ወለቲ ህያ ሚን ሲፋት ልሙናፊቂን ኢን ካነ ፍዕልሁ ሚን ጅንስ ኒፋቅ። እንተ ደኣ ተግባር ናይ ሙናፊቂን እንተ ደኣ ኣለዎ ኮይኑ፣ ክዛረብ ከሎ ድሕሱ፣ ኣማና ዘይሕሉ፣ ኣማንኡ ዝጠልም እንተ ደኣ ኮይኑ፣ እዚ ነዞም ክንገልጾም ዝጸናሕና ሕማቕ መቕጻዕቲ ድቕጽዑ ንዓቶም ይምሰል ኣሎ ማለት እዩ። ቢሓይሱ የንቁሱ ኢማኑሁ፣ ኢማኑ ናይ ብሓቂ ይጎድል ይጎድል ኣሎ ማለት እዩ። ወላ እኮ እታ ኣስል ልኢማን፣ እታ ቀንዲ ኢማን ወላ እንተሃለወት፣ ግን ኣብቲ ዝተሓተ ናይ ድኽመት ናይ ኢማን እዩ ዝኸውን ዘሎ፣ እንተ ደኣ እቲ ኒፋቕ ናቱ ናይ ተግባር እንተ ደኣ ኮይኑ ማለት እዩ። ወየኩኑ ሙስተሒቀን ሊዘም፣ ከምኡ ድማ ሓሱር እዩ ማለት እዩ፣ ተዋሪዱ እዩ ማለት እዩ ብረብን ብረሱልን። ሳልሳይ፣ እንትሻር ኣልዓዳወ ወልበግዳእ በይነ ኣፍራድ ልሙጅተማዕ። ሙናፍቅ እንተ ደኣ ኣሎ ኮይኑ ኣብቲ ህብረተሰብ እንታይ እዩ ዝርከብ እንተ ደኣ ኢልካ፣ ኩላ ግዜ ቅልውላው እዩ ዝርከብ፣ ቅሳነት ኣይርከብን እዩ። ምኽንያቱ ከምኡ እንዳገበሩ እዮም ኣብቲ ግዜ ረሱል ሰለላሁ ዐለይሂ ወሰለም ነቶም ብሉጻት ምሩጻት ዝነበሩ እውን ኣብ ዘየድሊ ህውከት የእትውዎም ነይሮም እዮም። እሞ እዞም ሙናፊቂን ኣብ ዝኾነ ይኹን ግዜን ቦታን ስለ ዘለዉ፣ እዚኦም ኣብ ዝህልውሉ ግዜ ቅሳነት ሰላም ኣይርከብን እዩ። ወንዕዳሙ ሲቃ በይነሁም ዕንደ እትሳፊ ልባዕድ ብሲፋት ኒፋቅ ልዓመሊ ኣው ልእዕትቃዲ። እንተ ደኣ ሓደ ሰብ ተግባራቱ ተግባራት ናይ ሙናፊቅ እንተ ደኣ ኮይኑ፣ ኣብ ነንሕድሕድካ ዘይምትእምማን እዩ ክሕድር ማለት እዩ። ድሃብካዮ ምጥላም እንተ ደኣ መጺኡ፣ ክዛረብ ከሎ ድሕሱ እንተ ደኣ ኮይኑ፣ እዚ ኣኽጠር መርሓላ ማለት እዩ። እቲ ዝበኣሰ ሕማቕ ማለት እዩ። ምኽንያቱ ሰብ ንሰብ ክተኣማመነሉ ዘይክእል ደረጃ በጺሑ ኣሎ። ወሊሃዛ እቲ ዝኸፍአ ነገር ኣብ እስልምና ዓብዪ ወንጀል፣ ዓብዪ ዘንቢ ድበሃል ሓሶት እዩ። ምኽንያቱ እንታይ ስለ ዝኾነ? መግለጺ ናይቶም ሙናፊቂን ስለ ዝኾነ። ብሙናፊቅ ክትግለጽ እዚ ናይቲ ዝበኣሰ ሕማቕ ዝኾነ ውርደት ማለት እዩ። ከምኡ እውን ኒፋቅ እንተ ደኣ ኣሎ ኮይኑ፣ ضعف المجتمع፣ እቲ ህብረተሰብ ኣብ ድኽመት እዩ ዝኸይድ ማለት እዩ። ከምኡ እውን ኣብ ዘየድሊ ተፈሱኽ ኣብኡ እዩ ዝወድቕ ማለት እዩ። ምኽንያቱ ኩላ ግዜ ተኣሳሲሩ ተጠማሚሩ ብሓደ ልቢ ንኸይከይድ ነቲ ልብታት ፋሕ ዘብሉ ኣብ መንጎ ኮይኖም ስለ ዘለዉ፣ ሙጅተማዕ ወይ እቲ ህብረተሰብ ተሪር ዝኾነ ህብረተሰብ ኣይከውንን እዩ ማለት እዩ። وعدم قدرته على مقاومة الأخطار المحيطة به። ነቲ ኣብ ከባቢኡ ዘሎ ዝኾነ ይኹን ሓደጋታት ድመጽእ ክከላኸሎ ኣይክእልን እዩ ማለት እዩ። ምኽንያቱ እዚኣቶም ኣብኡ ስለ ዘለዉ ቅልውላው እዮም ዝፈጥሩ ማለት እዮም። ንዝኾነ ጸላኢ ክመጽእ ከሎ ክትከላኸለሉ ከቢድ ይኸውን ማለት እዩ። ምኽንያቱ እዞም ዓይነት እዚኣቶም እንተ ደኣ ኣብቲ ህብረተሰብ እውን ብዝያዳ በዚሖም ማለት እዮም። إذا كثر بين أفراده من هم من المنافقين نفاقا اعتقاديا فإنهم يكونون أشد أعداء። እንተ ደኣ ናይ እምነት ብፍላይ ኒፋቕ እንተ ደኣ ኣለዎ ኮይኑ፣ ናይ ብሓቂ እምነት ዘይብሉ እንተ ደኣ ኮይኑ፣ ኣማኒ ተመሲሉ ምስቶም ኣመንቲ፣ ምስኣቶም ኣብቲ መስርዕ ናታቶም ኣብ መንጎኦም እንተ ደኣ ተሓላሊኹ እንተ ደኣ ኣትዩ ኮይኑ፣ እዚ ኣብ ውሽጦም እንታይ እዩ ዝገብረሎም እንተ ደኣ ኢልካ፣ العداوة والبغضاء፣ ጽልኢ፣ ከምኡ ድማኒ ምቅርሓን፣ ኣብ ነንሕድሕድካ ደይምትእምማን፣ ምብኣስን ምጽልኣን ድበዝሓሉ ኣብ ግዜ ሙናፊቂን እዩ ማለት እዩ። فتكون الجبهة الداخلية غير متماسكة وغير متحدة። ምኽንያቱ እቲ ውሽጣዊ ጉዳይካ ዝተኣሳሰረ ይከውንን ኣሎ። ምኽንያቱ እሶም እንታይ ኣሎ ማለት እዮም፣ ኣብቲ ውሽጢ ኮይኖም ፋሕፋሕ ደብሉ ኣለዉ ማለት እዮም። ጥሙር ክኸውን ኣይክእልን እዩ እቲ ኣካይዳኻ። ስለዚ እዚ ኒፋቅ፣ እዚ ኒፋቅ እዕትቃድ ዝበልናዮ ናይ እምነት ድዩ፣ ከምኡ ድማ ኒፋቅ ናይ ተግባር ዝበልናዮ፣ ካብቲ ኣኽጠር፣ እቲ ዝዓበየ፣ ዝበኣሰ፣ ጠንቂ ዝኾነ ዓብዪ ሕማም እንታይ እዩ እንተ ደኣ ኢልካ፣ እዚ ናይዞም ሙናፊቂን ኣብ መንጎ ኣስላም ምህላው ማለት እዩ። ወሊዛሊክ ዑለማ ኣብቲ ኣንዋዕ ሪዳ፣ ከምኡ ድማ ናይ ሽርኪ፣ ናይ ኩፍሪ ክጠቕሱ እንከለዉ፣ ኩላ ግዜ ኣብቲ ኣብዋብ ናታቶም፣ ኣብቲ ክታብ ናታቶም እንታይ ይጠቕሱ ማለት እዮም? ኒፋቅ ይዝከር ማለት እዩ። ኣልሙናፊቅ። ምኽንያቱ እዚ እቲ ነቲ ከምዚ ክንብሎ ዝጸናሕና ነቲ ህብረተሰብ ፋሕ ከብል ስለ ዝኽእል ማለት እዩ። ወሊሃዛ ነቢዩ ኣላሁ ስብሓነሁ ወተዓላ እውን ኣብ ቁርኣን ፋሲቁን ኢሉ ሰሚዎም። ኢነ ልሙናፊቂና ሁም ልፋሲቁን ኢሉ፣ ኣይ ልኻሪጁን ዓን ሸርዕ፣ ካብ ሸርዒ ድወፁ እዮም። እወ ብሓቂ ካብ ሸርዒ ድወፁ እዮም። ምኽንያቱ እቲ ሸርዒ ድብሎ፣ እቲ መንገዲ ናይ ሸርዒ ዝብሎ ንዕኡ ድጻረሩ መን እዮም እንተ ደኣ ኢልካ፣ እቶም ሙናፊቂን እዮም። እሞ ድጻረርዎ እንተ ደኣ ኮይኖም ሁም ልፋሲቁን። ፋስቅ ማለት ብሓደ ነገር፣ ብሓደ ኣትዩ በቲ ሓደ ሸሊኹ ድወጽእ እንተ ደኣ ኮይኑ፣ እዚ ኒፋቅ ይበሃል ማለት እዩ። እዚ ድማ እንታይ ይበሃል? ፍሱቅ ይበሃል ማለት እዩ። ፋስቅ፣ ሕጂ ኣንጭዋ እንታይ ትበሃል? ሚነል ፈዋስቅ ትበሃል። ምኽንያቱ በዚ ኣትያ ጉድጓድ ጌራ ኣብ ውሽጢ ውሽጢ ጌራ በቲ ሓደ ጌራ ትወጽእ ማለት እዩ። በዚ ላ እንዳበልካያ በቲ ትኸይድ ማለት እዩ። እዚ ድማ ምሳይ ኣሎ እንዳበልካዮ ከለኻ ተመሊሱ ድማ ይወግኣካ፣ ተመሊሱ ድማ ኣንጻርካ ይሰርሕ ማለት እዩ። ወሊሃዛ ረቡና ዓዘ ወጀል ኢነ ልሙናፊቂን ሁም ልፋሲቁን ኢልዎም ማለት እዩ። እዞም ሙናፊቂን እዚኣቶም ከምዚ ንብሎ ዝጸናሕና ዓብይ ቅልውላውን ዓብይ ጸገምን ዓብይ ሽግርን ስለ ዘምጽኡ ድማ ረብል ዓለሚን ከከምቲ ተንኮሎም፣ ተንኮል እንድዮም ድገብሩ እሳቶም፣ ረብል ዓለሚን ድማ ነቲ ተንኮል ናታቶም ድማ ኩላ ግዜ የፍሽሎ። ግን እዚ ምስቲ ደስዕብዎ ዘለዉ ቅልውላዋት ማለት እዩ። ወኢላ ንሕና ነታልል ኢና ዘለና እዮም ድብሉ። ወሊሃዛ ረቡና ዓዘ ወጀል እንታይ ኢሉ? ኢነ ልሙናፊቂን ዩኻዲዑን ኣላህ ወሁወ ኻዲዑሁም። ንሕና ነታልል ኣለና ይብሉ ኣለዉ። ንሳቶም እዮም በል ብኣንጻሩ ዝታለሉ ዘለዉ። ምኽንያቱ ሕሱር ዝኾነ፣ እከይ ዝኾነ ተግባር ሒዞም ድጓዓዙ ስለ ዝኾኑ። እንታይ እዩ ከብዚ ብጺሕዎም ዘሎ? ሕማም ናይ ልቢ ማለት እዩ። ጽልኢ ናይ እስልምና ማለት እዩ። ወይ ድማኒ እቲ ንሳቶም ዝደልይዎ ስለ ዘይረኸቡ። ፊ ቁሉብህም መረድ ኢሉ ረቡና ዓዘ ወጀል። ኣብ ልቦም ሕማም ኣለዎም። ፈዛደሁም ላሁ መረዳ፣ ነቲ ሕማሞም ድማ ሕማም ወሲኽዎም። እዚ ሕማም ኣብ ርእሲኡ ሕማም ወሲኹሎም፣ የውመል ቅያማ ግን ወለሁም ዓዛቡን ኣሊሙን ቢማ ካኑ የክዚቡን፣ በቲ ድሕስዎ ዝነበሩ ግን የውመል ቅያማ ዓብይ መቕጻዕቲ እዩ ዘለዎም። ዓዛብ ኣሊም ኢሉ ረቡና ዓዘ ወጀል። ምኽንያቱ ከምኡ ገይሮም ድማ ሕማም ስለ ዝነበሩ ነቲ ህብረተሰብ፣ ረቢ ድማ ዘሕምምን ዘቐንዝውን ዘሳቕይን ዝኾነ ልክዕ ከምኡ ገይሩ ድማ ክቐጽዖም እዩ ኣብ የውመል ቅያማ ማለት እዩ። ስለዚ እዚ ኒፋቅ እዚ ኩላ ግዜ ክንጥንቀቐሉ ዘለና ዓብይ ጠንቂ፣ ንእስልምና ዝሃሲ ጉዳይ ማለት እዩ። ንሕና ድማ ኩላ ግዜ እንታይ ክንገብር ኣለና? ረበል ዓለሚን ካብቲ ኒፋቅ ንኽሕልወና፣ ካብቶም ኒፋቅ ዘለዎም ከርሕቐና ክንጽዕርን ከምኡ ድማ ዱዓ ክንገብርን ይግብኣና ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ይወፊቀ ልጀሚዕ። ወሰለ ላሁ ወሰለመ ዓላ ነቢይና ሙሐመድ።